ገል ሕንቀሊታይ ሰናብ ሰናብ በዓት ተደረራ በዓል ፀሓይ ወርሒ በላ ዓይኖም ቁሒ ዘምራን ፍቲ ሕንቅል ሕንቀሊታይ ሰናብ ሰናብ ግድል ጅራን ቆቓሕ ከመይ ከም ዝፍታ ኣይ ሕልሚ ኣይ ጋህዲ مقيان حقي زي سبدحان نقيلوم نقيلوم ايوه بتتحي عدنا تتوي بدمنا بحات كحات برقي عد مقيان زي سبدحان نقيلوم نقيلوم زي واهب أبكر سخزلو ودد أفعل بلو عيا أمنا التاني حزا عصر يفتح وينو زعان تعدي أنتو قتل مبتع إن بغل نقيسو ክዕዘብ ትማይት በልት ምስጢራይ ትዕቆሪ ሓቁ ሓቂ ንገሪ ክምለስቲ ፍቕሪ እጃምኪ ግበሪ ኣውርዲ ጻር ሕድሪ ለብልታይ ዛሪ ኣብትፀሓይ ዓድና ካብዞም ሰለስተ ጣዓዉ ምረፅ ዝመረፅ ካለይ ኣርኪ ድሓ ኣንሰልሲ ኢለልከ በል እስኪ ካብ በልካሲ እዚ ጎባይ መሪፀ ርሑስካ ግበሮ ኣርከይ ኮይንና ዲ ክንፈላለዩ ሕመድጋዲ ውሽሻ እሞወዲ እዮም ተባት ይኮብ ደበላን ኣለና ደበላ ባሞይ ወዲና ነርና ኢና ምምላስ እውን ኣንበይ መድለን እወይ ኣቦጓል ምስ ዝለዝቡ እንተለዘበ ደላይ ድማ እግሩ እንተፀፀረ ይመልክዑ እወይ ንሱ እሞ ዘይመድለ ግና ካብ ገበርኩሞሲ ዝሓን ኮፈል እሞ ኮፈሉ ድሓን ኮፍ ኢልና ንዛራረብ ኣሕዋት እንዲና ኮፍ እንደበሉ ክብረት ይሃበልና ክብረት ሃበልና ኣግማይ እዋ ሓቂካ ንዘራረ ዳ ንዘራረ ኮፍ ስከ ንበል ኮፍ ንበል ጓዕዋ ኮፍ ስክበሊ ኮፍ መበሊ ባእዲኹም ተሰኪፍኩም ታጓለይ ተዓጢቐ ዘይቅበላ ድሓን ስ ክብረት ይሃበለይ ኣንቲ ጓዕዋ ንወዲ ደምሳስ ክረክብ እሞ መዓር ሓይኸ እንታይ የጡፍ ክብል ግና ንዑየ ክደግም ጅሮም ጓለይ ጌና ከይተወልደት ኮላ ይቆፅሉ ወዲቑዋ ኣንብለክ ኣለና ኣይ ካልእ ደኣ ድሓን ጓዕዋ ንሕና ነውፃኣልኩም የብልናን ኣይሰማዕኪ ንጓል ብዙሓት ይሓቱላ
ወሳዲ ኣኸ ሓደ ተዓዲ ኢለ ኸ ኣብለክ ኣለኹ ክንዘረብ ድዓግማይ ውድእ ተዛሪብና እሞ እንታይ ትነፍርዮ ኣይፋሉ እዚ እሞ ኢልካናስ ኢልናዮም እንዲና እንታይ ደኣ እሞ እንተኾነ ግን ኣጋውላ ዞም ገዛ ርኢኻሲ እቲ ኩሉ ሰ ሓሳብ እንተሃለወ እወ ፊት ትብሎ ጥራይ ትርአ እንታይ ደኣ ጋም ዘብለካ እንተላይ ርአ ዛቅ እያኸ እያ ስመን ኣጥኹም ዘዕኹማ ቆላላትኩም ዳ ዝገዛ ስመካሃየ እንታይ ሞ ክወፀልኩም ሓደ ኣብ ክትዕንድሩሉ ዝገዛ ዝተዓቆረት ጓልን ዝተዓቆረት መዓርን በላዓየ ናይ ስእናን እዩ ዝበሃል እሞ ከምኡ ይግበረልና እቲ ዝገርመኒ ግን ካብታ ጉዑ እያ ትሒዝኪ እቶም ዝመፁ ንመርዓ ምዃኑ ድልየትና ምፍላጡ ዎም ጥራሕ ኮና ኮና ጉዒይሲ ብልቢአን ዓይኑ ውዲቕናላ ከምኡ ትበሊ ከምኡ ኢልካ እግሮም ከይፀፀረ ትብፃሕኹም ምባል ውን ንጓልና ኣየ ክብራን እዩ እሞ ኣብዚ ጣሻ እዚ ዘይመሰለት ጓል ሒዝካ ኮፍ ምባል ፅቡቕ ዶ ብዓንተ ብኡ ዘይፈተኽዎ ንሓንታን ንዕኦም ወይ ድኸመለ ይባይለዮ ከምኡ ዳ ምሳይ ከይትሰማምዒ ሓቃ እያ ኣየ ሓንጣል ኣጎላጉል ከትርፈና እምበር ወላወላወላወላወላ ልቡን ቀልቡን ምሳና የሎ ኣነ ኮ ምስ ወዲ እየ እንተወዳእኩም ከ ንዓይ ክብል ኢድን እግሪ እንዳ ዓግማ ይመስል ከም ዘሎ ፈልጥ ትፈልጡ ይፈልጥ ንፈረቐ ልቡ ምሳና ከምዘየሎ ጭብጢ እንተሃለወኒኸ ጭብጢ እዚ ኩሉ እምነት ኣንቢሮሎስ ክጠልመኒ ክጠልመኒ እያ በለ በቲ ኮይኑ በቲ ግና ነዚ ሓወይ እንደመጉሱለይ ሳሉ ቀኒዒ ዘሎ ኣንቲ ከምኡ ባይ ትበሊ እንኳዕ ግዳእታ ዓወትና እምበር ኣይውራየይኒ ዞማይ ግላዝጊ መኣዘ ናብ ልቡ ተመሊስልና ኣሎ እንታይ ወድኸ ፍፁም ኣነ ግላዝጊ ኣነ ከም ነፋሒቶ ሕብረይ ክቀያዩ ኣቦይ ኣደይ ካብ ፍቓድኩም ኣይወፅን እየ በለኸ ርሑ ክልተ ግዜ ዘርባ ይርቦ ብዘይካ ጅሮም ቆቓሕ ጓል ዓግማይ ኣይርኢ ሰምዕ ምስ በለኒ ምስ እንዳ ገዳም ድሕሪ ደጊም ሕውነት እምበሪ ሕሙነት ከም ዘይብልና ኣፃዕዲ እየ ግደፉ ግደፉ ቆልዓ ሕራ ኢልና ከሎ ንኽሕስ ንልሕስ ኢልና ንመርዓ ሃቡና ንበሎ ክሳነይ ንኸራ ኣነ ግላዝጊ ኣነ ርእሰ እያ ቕኒዕ ዝኣተኽዎ ገዛ ርእሰ እያ ድኒ ወፅየስ ተመሊሰ ደኒ ንኸኣቱ ንውላድኩም ክትብሉ ትደኑ ንመደ ደኒንኩም ኹም ሎሚ ይደንን ፅባሕ ይደንን በሉ ከይድኩም ዶ ኣይትጠልቒ ዋ ኣግማይ ይሂ ብዛራ ምዝራብ ገዲፍካሲ ብዛዕባ ምጥላቕ ነውሩ እንዲታ ንዚ ማእማኣና ጓልና ሂብና እንተበልና እንታይ ክንድኡ ዘጠልቕ ኣለዎ ንዚ ማእማኣና ሂብና እወንትን ፀንሕና በላ ጋዕዋ ተግባሪት እምበር ፍካሪ ዘይምዃነ ከርእክን እየ እስከ ሃነፃ ስቑም መበሊ ሕጂ ዶ ኾንክ ንጓል ክሂብክ እያ ደይ ዛረብክ እንታይ ማለት እዩ እቲ ዘይትምህርኒ ክንታይ ኣገረኪ ዋዕ
ባዕዋ ቶምቦሳ ንወዱ ሓቲቱ መኽሊ እየይ ወሞ ድሓነ ኣዋህልል እሞ ክራስ እውን ንወዱ ሓቲቱ መኽሊ እየይ ኮየ ዝብል ዓቅማይ ኣነሎ ኣንተ ተይንቲ ናይ ኮንክንፍ እንታይ ድ ዝብለክ ዘሎ ኣነውን ጋዕወ ጋዕዋ ጓል ግላንኬል ጓል ዓፃው ክሳ ኣቤት ወ ግደፍ ኮታ ኣነ ጓሉ ሕደጉ ንስኹም መውደኽደኺ ንማን ይኹንቲ ንዓኹም ንዓይነ ሓንጣልሲ መውደኽደኺ እወ ንዓኹም ክሽምግል ዲኻ መፂኻ ወይስ ክሽምገል እምባር ጠፍየካ ግብ ወልካኒ በልዎ ሓቶ ይትዎ ሓቶ ተሸምጋል እየ ዶ እወ ታይ ክንዲ ቶባዕ ቶባዕ ላምሲ ብኢዳ ዝቐርባስ ብእግራ ተሓክኽ ይበሃል ቸድዋዕ ታይ ኮንካኒ ኮታ ክገጥመካ በል መጋጢምቲ ይግበረና እዛ ቓል እዚኣኻ ከይትርስዓ ክርስዓ ድማ ኸዓ ኣግማይ ብሉው ጥራይኩም ክገጥመካኣለኹኮይለካክንረአ ኢና ድሓን ሰብ ኢሉ መፅ ኳሲ ኣንታ ድሓን ይብለካ ከለኹ ዓፋሪ ዓፋሪ እውን ዓፋሪ ትኽን እንዳተባለ እንታ ክገ ይበሃል እዚ ንዓይኒ ሓንጣልሲ ብኣኻ ትጉህር እምበር ብኣኻ ትጠፍ ቁልዕላን ክብለን እዚ ኣንታ ርግ ዘይትብል ጋዕዋ እኳ ክኢላቱ ንቓሬት ከም መዓር ውሒጠዮ ስቕ ኢላ ሓቅኹም ዝጠፍእ ሓውስ ዝተደጎለ መስል ዋኒነይ ድማ ብሕጂ እዩ ንስኽ ንደሞ ይትረዝንን እሺ ኢሎም ብቐደመይ ድማ ረዛኒ ረጉራ ዘይስዕበኒ ዳ ኣንቱም እዚ ድማ ቐንዚይኩም እንኳዕ ወዳን ጓላ ናፍለጥክዋ ጥራሕ በሉ ክንጋጠም ባተላይ ነሩና እንታይ ኣብኡ ብፅሓኩም ንደቀይ ሽት እንተይለዮም እኮ ኣምባይ ፈረሶም ዘይፈረሶም እዮም ዝለግሙ ንከ እንታይ ግበር ኢኹም ትብሉኒ ዘለኹም ርፉ ግላዝጊ ፅቡቕ ኣይረኸበ ፀላእ ኢና ክልተ ሳዕ ዝዛረብ ተሃዊኸ ንኽዕዎ ምስ ገበርዎ ክልተ ሳዕ ዝዛረቡ እንታይ ማለትኩም ይባቐሺ እሞ ምፅ ብፃባይ ፅቡቕኒ ንብለክ ኣለና ዋዕ ጎርቡ ከጋጥም ከሎ ከዓ ብውሕልነት እምበር ክልተ ሓደ ኮንካ ነገር ኣይቅለስኒ ተዛረቡ ባልቋሰይ እንታይ እሞ ክውስኺ ግላዝጊ እዛ ቆልዓ ዕብኻ እያን ዲኻ እግዚኣብሔር ክገብር ከይተዓደለ ትፀንሕ ትኸውን ኽልዎ መላእኽቲ ኸ ኢዶ እግሮም መሲልካ ድማ ነቲ ዝራብዕ ትመልሶ ውልትያ ተዓዲላ እንተፀንሐት ግና ርፉ ድማ ነቲ ንግላዝ ግዘጋጦም ሓንጎ ፋይል ክተቐቢልኪ ሓዳርክ ክትገብሪ ሕሰብ ዝሓፍተ እዩ ካልእ ዝበሃል ኢልዎ ኳሮም ረኸ መስለካ ንመናንዳ ንዑ ነቲ ገዛና ኮይኑ ኣይቲ ፅርኒ ክብፅንሐ እያ ሓንጣል እምበር ንመንዳ በስምኣ ኣኳሊምካኸ ኣጓና ኣመሸረጊር ጉን እየ ብሎታ ሕሩመ ኢለ ኣብ ብርክኻ ተስተንፍስ በፅሕሲ መሰበይ ሓንጣል ኣበይ ሓንጣል ዳዓድመ ዘሪቦም ዘለዉ እንታይ ግበረኒ ክብሉኻ ኣታ ተዓድኸ እንታ ክብለኒ ትብል እንዲኻ ዘለበ ይሓባለኩም ዘሎ ዝጠፈ ሰባሉ ይኣባድኣ ክውድሰካ ስማዕ ከፊኢኻ ከይተኽፋእና ሃመማ እንተ ዘይቀተለ የቕሕሪ ኢልካ ዶም ድሞ እሞ ቤትና ድኸ ጓዕበ ኣጓዕቢዒ ሞካ ምንታይ ኣትረፈና እንታይ ከነጠቆ ሱዳ ንኣድጊ ዘይከበዶ ዝበሃል እንደየለ ሓደ ወገን ግን ፅቡቕ ዘረባ ሰሚዐሉ ኣለኹ ካየ ሓንጣ ብዛዕባኡ ደይኮና ንዛረብ ዘለና እቲ ቀደም ከምቲ ንዓኻ ዝመስለካ ነበረ እዩ ዝመስለኒ ነይሩ ድሒረ ከም ዝተገንዘብክዎ ግን ኣባልገ መድሕን ምዃኑ ጅሮም ቆቕሓ ናብኡ እትዋ ኮደሊ እንተኾነ እዚ ምስ ዘይሰልጥ ግን ውሕልነታ ኣብ ወዲ ላማ ተኾነ እውን ተዓዊ ተባህላ እዩ እንታይ ኣቶ ጣልቃዳ እቶኒ እምበር ኣብ ከብዲ ዓዲ ክትከል ተተመነየ ሞ እንታይ ኣበሳ ኣለዎ እዚኣስካብ እዩ ሓንጣ እብለካ እንደ ዘለኹ ሓቁ ውሽጥና ዘይምፍላጥና እሞ ንዓይ እውን ቅሳነት ከልኢኒሉ ኣነስባ ታሃነይ ከውፃሕ ሲበ ነይረ ኣደይ ምስ ገናሓትኒ ግን እንታይ ሞ ክብለከ እታ ሸዓ ወሪሳትኒ ዝነበረት ትብዓት ደጊመ ክረኽባ ይከኣልኩ ዝውሕ ኩኢሉ ዝውሕ ኣቦይካ ፈፂሙ ንክደፈር ዘይከኣል ኮይኑ ዝወረደት ትውረድ ክልቴና ከይድና ደይምፅ ይኹ
يلقى وعن حدر زي باللمبة قرم حرا ሰይተይ ዛዕባ ሕፅ ወድ ሕፅ እሞ እንታይ ዝብሎ ኣለኒ ኣንታ ቀደም እውን እኮ ዘይከውን ናገር ተወሳኺ ሃቦም ወደ እንታይ ዝፈልጦ ኣለዎ ሓኒ ኹ ደኣ ዋይ ኣታ ኮይኑካ ድ ንበዓል ሃይለ ዓስቡ ረኺበ ድማ ገለ ክብለኩም እንተኮይኑ ግርም ሕራሽ እንታይ ምኽሪ ሞ ክትመኽሩ ኢኹም ዓይዳ ገሪኹም ንበሪ ንሶምዚ ዘይፈልጦን ዘይብለዎን ካብሎን እዋይ ሎምስ ኣፈውፅኡ ኣሃቦ ወደይ ዘየውፅ እዚ ምስ በዓል መኒ ዝውዕ ዘሎ ካብኡስ ኮ ኣሚዱልና እዩ እቲ ሰብኣይ ኣኺድርቲ ሰብኣይ ኮይኑለይ እንታይ ኣቅበ በዓል ተቐይርና ንዕልሎ ምልዓል ሓዛ ሓዘራ ራይ ንምልዓወ ኣንባዓት ንዘራረበሎ እንታይ ኣቅበ ጠፍየና ኸድየ እንተን ዓለባ ዘባድላ ነተን ኣዴ ጉዒ ዲኸ እወን ኣዴኺ ጉዖይ እዝጊ ግድብ ርሂለን ምስ እንዳቦ ኺጊላ ዝግኸ ይወዳእና መጺአን ካሓታልኪ እሞ እንታይ ንፈለጥኩሉ ኣለክ ንሪኢልክ እንታሃላይ ንደላይ ካዶ ኸምኡ ይበሃል እዩ ኮታስ ይስገፍ ኣለኹ ይሄ ብተባዕታይ ደሮ ኮይኑ ዝወግሕ እሞ ኣቦኺ ነገር ሰብኣይ ንእገለ ኣፋርሒሰሉ እየ ኸይብሉኒ ነቲ ዘለኦ ዶ ዓይኒ ውዲእ ኩሎ ኮንኪ ኣብኣ ከለዋ ኣባ ንመርዓ ስለ ዝበላ መርዓ ኸ ክርኢ ደልየ እንታይ ደኣ ስቂልኪ እንታይ እሞ ዝብለ ኣለኒ እንታይ ኹም ዕጉምጉም ትብሉ ዘለኹም ኣቦ ኣፍና ክንከፍት ዝቕሰብ ሓደጋ እዩ ዘንፀላለወና ዘሎ ሓደጋ እዋ ሓደጋ ስለዚ ዓቒርካያ ዘለኻ ምስጢር መዓረቲ ፅቡቕ ሸነኹ ኣብ ሰብእውን ካብኡ ዛይርክኹም ስለ ዝኽእል ሲ ንስከፍ ኣለና ሓንቲ ቆልዑ ኣይቆልዑን እዮ ጎበዝ እኳ እቲናዮ ኢና ንጅሮም ቆቋሕ ትብፃሕኹም ዝበልካዮም እንተለዉ ቀሪቦም ዝግበር ደ ገብሩ እታ ጓላሲ ነዲኣ ሕርሲ ተላምዳ ይበሃል ናይ ምንታይ ንዕቀት እዚ ከ ዕጭ ተረቕኩ እንተበልኩ ኸ ኣነ ዓግማይ ኣነ ወልደኩም እምበር ወልድኩምን ኢዝኹም ድንቂ ፅባሕ ጊሓት ግን ባህ ይክብለካ ናበይኻ እንታ ኣንፈ ተመለሳ ታንስኻኸ ናበይኻ ትኸይ ዘለኻ እንታ ናብሔር መስገን ሳናይ ካብ ዝፍራሕናዮ ወፃና ተሕረመንበለ ተሕረመኒ ኣብ ዓግማይ ንቅድም ህድኣት እዮም ሒዞሞ ነይሮም ሕራ ኣደ ጋዕዋ ኣበረይ ድኣ ንጎርኒ ምስ በለት ግን ኣብ ዓግማይ ከም ዝሓውቲ ቕፅም ኢሎም ሎሚ ይበኩም ፅባሓ ይበኩም ኢሎሞ እሞ መድሕ ዳእታ ይበለ ናይ መድሒ እንዳእታ ይጠይቀት ተደልይዎ እሞ መሪ ጨርቂ ኣሲራ ደይቲ በሰር ዝስርዎ ኣቢላ ኣለባዕኒ ኢኸዋ
ኣይቲ ቆርቁር እንዶ መድሕን ኣቦ ጓል እንታ ውፅኡ ብኸመይ ንማዘን እንተለካእዩ መሐወስ ኸይትስእን ትጉህ እምበሪ ከምዚ ደኣ መዓስ በኣኻ ተጀሚሩ ዘረባይ ተጠዓዕሙ ሽሞ እንዲ ንሱ ባ ኮይኑ እቲ ሓቂ ሓቂ ደኣ መሬት ኩዕቶም ባቐቢሮም ኣደ ኣበይ ሓንጣልና ኣበይሽመኒ ቀዳማይ እግሮም ከይዶም ምስተኸሉ እሞኸ ግደፊ ኣይገድክም እዩ ናይ ልብና ክንገብር ኢና ልክ መ ኣነ ደኣ ከምቶም እግርካ ምስ ፀፀርካ ደላይኦም ምዃንካ ርጢቦም ትብፃሕኩም ዝብሉ መሰለኒ እምበር ይንዕቁኒ ደይለ ንዕቐት እንተልኹ ኸ ንበይኒ እምበሪ ኣይ ኣታ እንታይ ኹም ትደጋግምዋ ንዛ ዘርባ እንትርፎ ቆፅሉ ወዲቑዋ ፀኒሑስ እንታይ ካሊእ ሕማቅ ቃል ኣምሊቑ ዓግማይ ከ ውዳጀ እንታይ ሕማቅ ቃል ኣምሊቑ ወ ትኸርኒዖም ባ ትኸርኒዖም ስማዕ እምበር ቃል በቓላ እንተይደርጓሓ ኢኻ ደሊኻ ክትፈልጥ በል ንደቂ ደምሳስ ክህቦም ኣይደለየ ጌርዓሎም ወ እተዋ ኢሉካ ይደርገማ ፍቕሪ እንተ ኮይና ሻሽ ትምሰል ፅሊ እንተ ኮይና ኸ ኳክ ትምሰል ከመዓናተ እወ ኣፅቢግካ ክትርዶን ክትፈልጦ ንደለካ ግና ጅሮም ቆቋሕ ቆፅሊ ወደቓ ኣብ ኣይራሓሳ ኣፀቢቕ ኣፈልጥ ሓንጣል እወ ናብ ዘይማእዝና ተዘንበዓ ኣለኻ ነዛ ነገር ሕደግ ፅባሕ ትግምሰሳ ማእሲ ኣይክትዕልወካን ያብለካ ኣሎ ኣነ ወደም ሳስ ኣናፍራ ቆቋሕ ዘይፈልጥሲ ኣይሓዳናይ ኣንታ ካበይ ናበይ ጫናጓዕ ዘሎ ዘረባ ኣርክቦይ ኣብየ ኣነ ዝኣ ደረቦይ ንሳቶም እዮም ወለደ ኢለ እምበሪ ንሓትሕትኩም ዘገማምዓኩም እንተኮይኑ እምበይ ንጉዳየ ንጉዳይ ካልእ እየን ኢለ እየን ወ ሕጂ እውን ግደፍ መድሐ ካብ ዝገድፍ ኢለዮ ነይረ እንዴ ክትብል እየ ዝመርፅ ሰይ ዘወደይ ሓየት ግደፎ ሽመንዲ ግደፎ ናይ ልቢ ግበር ዶ ወ በሉ ድሓን ላም ቀርና ይመርሓ እንታ ማሉ ኣብ ጉዐይ ደበላ እንተምፃ ኣለናሲ ሓቲታ ኸካ እዝጋሕተታ ኣነ ወዲ ሓትነ እዩ ምስ በልክዋሲ ከምዚኣ ጌራ ከምኡ ትበሊ ውዕል ስምዕሞ ፍታል ናይ ስጋ ክሒዘክ እምበር ሓንጣልቲ ዝኾነ መንገዲ ኩሉ ዘይኩ እንታይ እዮም ኮይኖም ተወሊደድካ ዶ ኣንታይ ኣቆ ወዲ ሓውበይ ናይ ሓንጣል ገዲፍና ሕና እንታይ ንግበር ከይንገሾም እንዶሞ ኣይወድኡን ኢልክዮ እሞ ካባይ ጠየቑና ንሓቲቶምና ነይሮም ምባል ናይ ምፀብቐ መቸም ተቆልዓ ፈቲኽናዮ እሳ ደኣ ማሾ ኩዕ ማሾ ማሾ ንሳ እንተኣትያ ትክንዳ ክትድበሳ ዶ ይግበረለ ይግበረለ የቀብሓ ሕድረኹም ተኻንኩም ኣይትፀብፅም ኣይ ናይ ተኻንኩ ኮይኑ ዘየርጠብኩ ዘልኩ ድኣ እምበር እንታይ ድመና ደልየሉ ስስ ሓቅኹም በዕልኹም ሒዝኩም ኣሎ ንዓኹም ቀርበኩም ወድኹ ሃነፃ የ ንዕስኪ ግርክ ክስበር እዩ ወይ ድሓንደይ ኮናን ኢና ሓንደይ ኮናን ኢና ሓድግሲ ሳልሳይ ርእሳ እንተኾነትሲ ዝብ ዘይደፍራ ይመስላ ይበሃል ወይ ኣቶም ንዓይ ዲኹም ንዓኹወ ንስኺ ዘይትፈልቅዮ ንበይነይ ዝምህዞን ዝሰርዮን ኣለኒ ድ ሃነፃ ኣፍክ እንተ ዘይበልኪ ልብኺ ግን ምስቶም ኣነ ንስኽን ዝወለድናዮም ሸፊትኪ ኣንቱም ወደይ ዝዘረባ ዝናዓይ ጋሻ እዩ ከመይ ልጋሻ ዝኾነኪ ሃነፃ ከመይ ልኢ ጋሻ ዝኾነኪ ንስኺ ንቓ እንተ ዘይትፈጥሪ ኣብ ኣፈይ ኣንበይ ይመለሱለይ ሞሕጂ ኸዳ እታ ድሃ ካብዛ ቐናታ ዘላ ቐጨውጨው እንተትጋላ ገርሲ ኣሕዋት ምዃና ፈሊጣስ ብዕው ጠይቓትና ጸኒሓ ክተባሃለኒ ሞጉድ መጺእ ታጉና እንታ እዘይ በኣና ሂቦማ ሰሚ ሃይ ኣብ ዘንደናብ ተዛዊደ ጸኒሐ እሞ እዚግ ጥዑም ኣራኺብና ሓወ ሞድኪመካ እ ኣታ ክርስዕ ደይደ እንታይ ግዲ ተባሂልና ኢና
ኣይቲ ዘማይ ኣብዑ ርባዕ ደልየ ኢልኒሲ ናባኹም ኣቢለጣ ይቑለኢለ ነይረ ሞ ብዙ መጽሓፈ መሲልኒየ ኣብዑር ደሊኻ ተተረኺቦም ስፅም ድብዕራይ ኣይሳኑ ኣይብረኹ መዓልቲ በልድሓ ንኹሉ ናይ ጸቢቕልና ዘሎ ኣይ ተሸጊሩ እንድዩ ድሓ ካብ ተረኸብናሲ ሕዝ ደኣ ሕራፍ እወ ኣነ ካብዞማኻ ናይዞም ኣብዑረእዩ ዝደልዩ እኽሊ ይብለ ዘይግዛዕ ዶ ሰብ ግዛእ እተን ርባዕ እኽልኻ ስክህበካ እዩ ድሓ እዚ መጉደፎ ንስኻ ትሕቶተሎ እዚኣኻ ግርም እወ እዛ ብደንበ ተዛዊርያ ፀናኹ ንጓል ገዳም ድል ዋሸሻ ገዳምን እዛ በዓልቲ እንዳይ ንኮ ደቂ ክልተ ኣሕዋት እዮም ታይኻ ትብላ ንታ ወ ድንቂ ድንቂ ሓሳብ ክሰምር ብሉካ ከምዚ እዩ ፅቡቅ በል እምበረይ ነዚኣ እንተደኣ ጠኒፍካ እያ ዋ እኽልዳ ኣብ ቆፋፍና ዘሎ ኮ ንብላዓዮ ኣጆኻ ወይ ኣጆኻ ሓንጣልሓ ወይ ኣጆኻ ዝያዳ ዘማኻ ከዓ ርኸባይ ትስኣም ዘማብር ገለ ይብልካ ምሉ ኣጆኻ ወይ ቅስም በሉ በቃ ቅስም በሉ ከምኣ እዚ ሞ ፍፁም ኣይትሕሰቦ በዓት ተደረራ በዓል ፀሓይ ወርሒ በላ ዓይኑ ቁሒ ዘምራ ንፍቲ ሕንቅል ሕንቅሊተይ ግድል ጅራም ቆቓሕ ከመይ ከም ዝፍታ ኣይ ሕልሚ ኣይ ጋህዲ ንኽያንሓቂ ዘይሰብ ድሓን ነቒሎም ነቒሎም እስኪ ኣየዋ ኣትፀሓይ ዓድናይ ትተዊብ ደበና ግሓት ግሓት ብረቒ ኣድምኽያ ዘይሰብ ድሓን ነቒሎም ነቒሎም እስኪ ኣየዋህቡ ኣብ ቀርሲ ክዘሎ ወዲ ደባል ንበሎ ኣየ እምነት ፀኒሕ ዝኣሰረ ይፈት ኮይኑ ዛንተ ዓዲ ኣንቲ ቆፅሊ ጊሱ ገለበሊ ብሻዓ ልብሰብ ክንዲዓለ ካብ መረፀ ክዕዘብ